እቲ ሰብኣይ። ልብወለዳዊ ዛንታ። ደራሲ ነጋሲ ወልደማርያም ገስጋሲ። እቲ ሰብኣይ። ሰላም ሰላም፣ ከመይ ትቕንዩ ፍትዋት ተኸታተልቲ መደባትና? መደባትና ከመይ ኣሎ? ብነቕርበልኩም ዘለና ትሕዝቶታት ዕጉባት ክትኮኑ ከም ወትሩ ተስፋና ሙሉእ እዩ። ኣብ ናይ ሎሚ ትሕዝቶና መበል 19 ክፋል ልብወለዳዊት ዛንታ እቲ ሰብኣይ ሒዝናልኩም ቀሪብና ኣሎና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ መበል 18 ክፋል እቲ ሰብኣይ ልብወለዳዊት ዛንታ ኣቶ ተፈሪ ብድሮ ካብ ገዛ ወፂኦም ሓዲሮም ክንሶም ንግሆ ብዘይ ፍቓድ ወይዘሮ ትምኒት ገዛ ከም ዝጸንሕወንን ድሕሪ ነዊሕ ምዝርራብ ድማ ስኒት ጥንስቲ ምንባራ ይፈልጡ ድዮም ኣይፈልጡን ከም ዝሓተተኦምን ብዙሕ ከይተረበሹ ኩነታት ጥንሳ ይፈልጡ ከም ዝነበሩ ከም ዝነገርወንን ኢና ተኸታቲልና ነይርና። መበል 19 ክፋል ልብወለዳዊት ዛንታ እቲ ሰብኣይ ትስዕብ። እንታይ? ተፈሪ፣ ስኒት ከም ዝጠነሰትሲ ትፈልጥ ኢኻ? ኩነታቶም እናገረመን ከደ። ሜላታት ፈጢረን ክሕዝኦም ፈቲነን እሞ መእተውን መጨበጥን ክስእናሉ እምበር ንጹር ኣንፈት ክረኽባሉ ኣይከኣላን። እወ፣ ቅድሚ ምጋሸይ ነጊራትኒ ነይራ። ከይተገደሱ ህድእ ኢሎም መለሱ። እቲ ዝዛረብሉ ዝነበሩ ጉዳይ ከም ዘይምልከቶም ከርእዩ ዝደለዩ ይመስሉ። እሞኸ ንስኻ ደኣ እንታይ ኢልካያ? ኣብ ርእሰአን ዘለዎም ተገዳስነት እንተርእዮም ብምባል ፈታሺ ሕቶ ፈነዋ። ካብ ስኒት ዝሰምዖኦ ጉድ ብተዘዋዋሪ መንገዲ ካብ ልሳን ኣቶ ተፈሪ ክሰምዖኦ ተሃዊኸን ነበራ። እዚ ግን እንተኾይኑለን እዩ። እንታይ ክብላ ተጸቢኺ? ተመሊሶም ሓተትወን። ኮነ ኢለን ምፍታሾም ዝጥቀማሉ ሜላ ምንባሩ ተረዲእዎም ነበረ። ስለዚ ዝፈጠራ እንተፈጠራ ንሶም ከም ዝወዓልዎ ክነግርወን ከም ዘይብሎም ደምዲሞም እዮም ነይሮም። ጓል ዶ ኣይኮነትን? ተፈሪ፣ ተገዲስካ ካብ መን ከም ዝጠነሰት ትሓታ። ኢሂ፣ ኣይመስለካን? ልቦም ንምፍታሽ ኣብ ጻዕሪ ነበራ። ክሳብ ሽዑ ግና ዝኾነ ንዕላምአን ፍረ ዝህብ ተስፋ ኣይረኸባን። ግን ከኣ ጠርሸን ኣይቀበጻን። እንታይ ይምልከተካ እንተበለትኒኸ? ኣቶ ተፈሪ ብኹሉ ነገሮም ዝትንከፉ ሰብኣይ ኣይነበሩን። ፈለማ ምሓተትካያ እሞ ብድሕሪኡ ድማ ትህበካ መልሲ ምሰማዕካ። እቲ ዝበሃል ምበልካያ። ኣነ ኸምኡ እየ ዝብል። ኢሂ ተፈሪ፣ ተጋግየ ድየ? ኣዒንተን ካብ ገጾም ከይኣለያ ስምዒቶምን ቃላቶምን ኣብ ከመይ ኩነታት ከም ዘለዉ ምርግጋጽ ጠመተአን ኣዕብያ። ጌጋ ጥራይ? ንሂሮም መለሱ። ሓንሳብ ኣብ ዝተበገሰ ዘረባ ብዘይ ዕረፍቲ ከእምንኦም ከይሰልከያ ይቕጽላ ብምንባረን ብተሃላላኺ ባህርያተን ከይገረሞም ኣይተረፈን። ንምእማኖም ማዕረ ክንድኡ ጻዕሪ ከፍስሳ ዘኽእለን ዝነበረ ምምልላስ ጭብጢ ንምርካብ ምዃኑ ተረዲእዎም እኳ እንተነበረ፣ ዝኾነ ፈቓቕ ንኸይረኽባ ግና ንቓሎም ክሕልዉ ከም ዘለዎም ኣስሚሮምሉ ነበሩ። ስምዒ እንዶ ትምኒት፣ ንስኺ ስኒት ከም ዝጠነሰት ብኸመይ ዲኺ ፈሊጥኪ? ተረኦም ከም ዝኣኸለ ንምንጋር ክሓቱ ተሰምዑ። ካብ ተጠራጣሪ ባህሪአን ከጎናድብወን ብምባል እዮም ዝሓቱ ነይሮም። ከምኡ ገይሮም እንተዘየሰናኺሎመን ክሳብ መልሲ ዘይረኸባ ተዛሪበን ከም ዘይርብርባ ይፈልጡ እዮም። ኣየ ኸየይ፣ ሓሙሽተ ከብደይ ዝወለድኩ ዕጥቕቲ ሰበይቲ እኳ እየ። ተፈሪ፣ እዚ ይጠፍኣኒ ኢልካ ትሓስብ? ጠመተአን ኣብ ቦትኡ ነበረ። ካብ ዝደለይኦ ገለ ንኡስ ነገር ከይረኸባ እፎይ ዝብላ ዝመስላ ኣይነበራን። እምበርከ ስኒት ባዕላ ኣይኮነትን ነጊራትኪ? ብወገኖም ፈታሺ ሕቶ ወርወሩ። ብተዘዋዋሪ ካብአን ከም ዘይሰንፉ ከርእዩ ዝተዓጥቁ መሰሉ። ኣይነገረትንን። ኣሕጺረን መለሳ። ስኒት እያ ነጊራትኒ ምባል መለሳ ኮይኑ ኣይተሰምዐንን። ምኽንያቱ ከምቲ ንሳ ደገፈን ደልያ ዝነገረተን ምሕጽንትኣ ሰጊረን ንኣቶ ተፈሪ እንተነጊረንኦም ክስዕብ ዝኽእል ሳዕቤን ቅድሚ ዝኣገረ ተረዲእዎን ነይሩ እዩ። ካልእሲ ይትረፍ፣ ኣቶ ተፈሪ ነጊርኪ ኢሎም ሓደጋ ከወድቅዋ ከም ዝኽእሉ እምነት ኣለወን። ስለዚ ቅድሚ ዝኾነ ነገር ምግጣሙ ውሕስነት ክፈጥራላ ነይርወን። ዝገርመኒ ኣይኮነን፣ ዝጽበዮ መልሲ እዩ። ክልተ ኣዋልድ ተማኺረን ዝገብርኦ ወይ ዝፈጥርኦ ተግባር ኢኺ ክትነግርኒ ዘለኺ። ሓሊፎም ከም ዝጸንሑ ዘርኢ መልሲ ሃብወን። ትምኒት፣ ኣቐዲመ ከምኡ ከም ዝመጽእ ስለ ዝተረዳእኹ ድማ እየ ሓቲተኪ። ንስኺ ግና ተንኮል ፍሒስኪ ከተታልልኒ ትፍትኒ ኣለኺ። ዝለመድክዎ ስለ ዝኾነ ግን ኣይሓደሰንን። እኳ ደኣ ንኸይታለል ኢኺ ጉሪሕክኒ። ስለዚ ዝበልኪ ደኣ በልኒ እምበር፣ ኩሉ ነገራትክን ባህሪኽን ፋዕራ ዝገብረሉ ኣይኮንኩን። ህድእ ኢሎም ይዛረቡ። ንሰን ድማ ኣብ ምስምዖም ነበራ። ካልእ ዝዝረብ የብልካን? ካብ ሕርቃን ውጽእ ኢለን ለዚበን ሓተታ። ብሕርቃን ኣብ ዘበገስኦ ዘረባ ፍረ ስለ ዘይረኸባሉ ካልእ ኣማራጺ ኣናድየን ክፍትና እሞ መለሳ እንተረኸባ ብምባል ዝገበርኦ እዩ። ትምኒት፣ እቲ ዘረባ እኮ ቀጻሊ ኣባይ ዘይኮነ ባኺ እዩ ዝበዝሕ። ስለዚ ንስኺ ዘይወዳእኺ እንተኾንኪ ክትቅጽሊ ትኽእሊ ኢኺ። እንተ ኣነ ግና ዝብሎ የብለይን። ወዲኤ እየ። ኣፍለጥወን ከም ኣመሎም ህድእ ኢሎም። እዚ ጉዳይ ግና መመሊሱ ይተርር ከም ዘሎ ይርድኣካ ዶ ኣሎ? ተስተብህለሉ ዶ ኣለኻ? ኣንፈቱ እዩ ዝቕይር ዘሎ። ኣሉ ምባሎም ዝፈጠረለን ጸቕጢ ምጻሩ ስለ ዝሰኣና፣ ድሒሩ ኣብ ዝመጽእ ሳዕቤን ገዚፍ በሰላ ከይገድፍ ስክፍታ ነበረን። ከም ሓሳብኪ እንተኾይኑ ደኣ ወይ ይተርር። እንተ ብኣይ ግና ክንቲት ኢኺ ክትፈልጢ። ትምኒት፣ ኣንፈት እዚ ጉዳይ ባዕልኺ እንዲኺ ትጥምዝዝዮን ተተዓባብዮን ዘለኺ፣ ከምቲ ባዕልኺ ዘበገስክዮ፣ ባዕልኺ ስሓንዮ። ሓደራ ንዓይ ከይትልክምኒ። ተማሕጸንወን። እዚ ቆልዓ እሞ እንታይ ይኹን? መወዳእትኡ ናብ ካልእ ኣንፈት የምርሓ ነበራ። ጸቕጢ ዝፈጠሮ ናይ ሕርቃን ስምዒት ደጊሙ ፈኸም ክብል ተፈለጠን። ክቆጻጸርኦ ይፍትና እኳ እንተነበራ፣ ናብ መላእ ህዋሳተን ሰጊሩ ንመላእ ነብሰን ክቆጻጸር ኣይደንጎየን። ክትል ክትል ክብለን ድማ ኣብ ደንደስ ነበረ። ነይረ ድየ ተፈሪ? ንዓይ እንታይ ግበር ትብለኒ ኣለኺ? ናብቲ ዘጥነሳ ትኺድ እምበር። ብስምዒት ኣእዳዎም ነጺጎም ጸወጎግ በሉ። ወይዘሮ ትምኒት መጠናዊ ሸለል ኣብ ትብሎም ግዜ ዘዘውትርዎ ስምዒት እዮም ዘንጸባርቑ ነይሮም። ደሓን፣ ዓቕምኻ እንዲኻ ትዛረብ ዘለኻ፣ ዝብለካ የብለይን። ተስፋ ዘይብልካ ሰብ ስለ ዝኾንካ፣ ካባኻ ጽቡቕ ኣይጽበይን እየ። ዝተወደአን መሰላ። ምስኦም ምህላወን ካብ መጠን ንላዕሊ ጽልአን። መወዳእትኡ ነቲ ልቦና ገይረን ክዘራረባሉ እሞ ኣማራጺታት ዘናድያሉ ዝነበራ ጉዳይ ንጹር ኣንፈት ክህልዎ ከም ዘይክእል ስለ ዝፈለጣ፣ ናብቲ ምስ ስኒት ዝሓሰብኦ ካልእ ሜላ ክኣትዋ ተሃወኻ። ተፈሪ፣ ምስ ኣብዲ ዝኾነ ሰብ ክዛረብ ግዜ ምሕሻሸይ ናተይ ጌጋ እንድዩ። ንድሕሪ ሕጂ ግና ብዘይካታ ናይ መወዳእታ ዝብለካ ኣለኒ ዝበልኩኻ ካልእ ብፍጹም ኣይክዛረብን እየ። ሕጂ ግና መወዳእታ ዝብለካ ስለ ዘለኒ ጽን ኢልካ ስምዓኒ ኢኻ። ናብ ምሕጽንታ ዝኸደ ዘረባ ፈነዋ። ኣብ ውሽጠን ተኣጒዱ ዝነበረ ናይ ሕርቃን ስምዒት ከይነትጎንየን ዝቃለሳ ነይረን። ብዛዕባ እንታይ እዩ ዝኸውን ዘሎ? ዝብልኦ ንምስማዕ ተሃወኹ። ብዛዕባ ስኒት። ንጹር መልሲ ሃባ። ሕጂ ኸኣ ብዛዕባ ስኒት? ትምኒት፣ እዛ ቆልዓ እንታይ ድያ ገይራትልኪ ማዕረ ክንድዚ ትግደስላ ዘለኺ? ደሓን ከም ዘይጸንሑ ሃንደበት ቆልጭ በሎም። ተፈሪ፣ ዘየለይ ትሕሰብ፣ ዝገበረትለይ የብላን። ግና ምሳና ክሳብ ዝሃለወት፣ ብዘይክኡ ኸኣ ዘኽታም ስለ ዝኾነት፣ ስድራ ኮይንና ክንሕግዛ ግድን እዩ። ናተይ ትብሎ ስድራ ንሕና ስለ ዝኾንና፣ ኣብ ኩሉ ነገራ ካባና ትሓልፍ ኣይኮነትን። ስለዚ ፈለማ ከድካ ብኣካል ረኺብካ፣ ተገዲስካ ኩነታታ ሕተት። ብድሕሪኡ ከየጉደልካ ኩሉ ትደልዮ ፈጽመላ። ህድእ ኢለን ኣብ ምዝራብ ነበራ። እዋ፣ ትምኒት፣ እንታይ ኢኺ ትብሊ ዘለኺ? ትዛረብዮ ይርድኣኪ ኣሎ ድዩ? እሞ ድማ ዝበለትኒ ክገብረላ። እንታይ ስለ ዝኾነት እዩ እዚ ኩሉ ሓለፋታት ዝግበረላ ዘሎ? መልሲ ዝደልዩ ሕቶታት ተር ኣቢሎም ሓተትወን። ይበሃሎም ብዝነበረ ቅሱን ኣይነበሩን። ግን ከኣ ፈጻሚቱን ኣዛዚቱን ባዕለን ወይዘሮ ትምኒት ስለ ዝነበራ፣ ካብ ምፍጻሙ ወጻኢ ዝገብርዎ ኣይነበሮምን። ኣካል እዚ ስድራ ስለ ዝኾነት። ኣሕጺረን ድሕሪ ምምላስ፣ ካብ ዝተቐመጥኦ መንበር ተንሲኤን ከይተፋነወኦም ሰላሕ ኢለን ካብ ሳሎን ወጻ። ኣካል እዚ ስድራ ስለ ዝኾነት እንታይ ማለታ እዩ? ዝተባህሎም ደጊሞም ከስተማቕሩ ካልኢታት በልዑ። ነዋርሕ ተዓቒሩሎ ኢሎም ዝምክሕሉ ዝነበሩ ምስጢሮም ንመገሻኦም መዝሚዙ መወዳእትኡ ከም ዝኣኸለ ብዝሕብር ቀዲምዎም ኣብ እዛን ወይዘሮ ትምኒት ምብጽሑ ኣርድኦም። ሰላም ዝሓፍተይ፣ ከመይ ውዒልኪ? ሳቤላ ህዱእ ብዝበለ ድምጺ ሰላምታ ክትልግስ ተሰምዐት። ኣብቲ ግዜ ሳቤላ ኣብ ኣፈፌት ትካል ኣቶ ተፈሪ እያ ነይራ። ከይትኣቱ ከም ዝተኸልከለት ካብ ኣፈፌት ትካል ክትሰግር ኣይተራእየትን። መስገን፣ መርሓባ፣ ከመይ ውዒልኪ? ስኒት እውን ጋሻኣ ንምቕባል ኣቐዲማ ዓጸፌታ ሰላም ሂባ ህድእ ኢላ መለሰት። እንተዘይተጋግየ እንዳ ኣቶ ተፈሪ ትካል እንዲ ሓቀይ? ሳቤላ ዘምጽኣ ምኽንያት ንምፍጻም ህድእ ኢላ ምሕታት ጀመረት። እወ፣ ኣይተጋገኽን፣ ጽቡቕ ኣለኺ። እንታይ ክሰምዓኪ? ስኒት ንዓሚላ ክትእዘዝ ብምሕሳብ ፍሕሽው ክምስታ ፈነወት። ንኣቶ ተፈሪ ደልየ ነይረ። ኣለዉ ዶ? ሳቤላ ናብቲ ዘምጽኣ ዛዕባ ሰገረት። ኣብቲ ትካል ተጠንጢሉ ዝረኣየቶ ብዘይ ስራሕ ኣብዚ ኮፍ ኢልካ ምዕላል ክልኩል እዩ ዝብል ሓበሬታ ምስ ኣንበበት እያ ቀልጢፋ ጉዳያ ናብ ምግባር ዝሰገረት። የለውን፣ ስኒት ኣሕጺራ መለሰት። ተዘይተጋግየ ካብ መገሻ ኣትዮም ይመስለኒ። ናበይ ደኣ ከይዶም ጓለይ? ምሕታታ ቀጸለት። ቅንዕና ስኒት ስለ ዝረኣየት እያ ደጋጊማ ትሓታ ነይራ። ዝሓተተታ ብዘይ ዝኾነ ሕብእብእ ከም ትምልሰላ ድማ ተኣማሚና ነበረት። እወ፣ ጽቡቕ ኣለኺ። ካብ መገሻ ትማሊ ምሸት እዮም ኣትዮም። ግና ክሳብ ሎሚ ኣተውን ዘለዉ። ምናልባት ኣብቲ ናይ ምሸት ግና ኣትዉ ይኾኑ እዮም። እቲ ትፈልጦ ሓበሬታ ሃበት። ግድን እንዴ ደኣ ክረኽቦም ደልየ ነይረ። ሰዓት ክንደይ ድዮም ከ ዝኣትዉ? ጠየቐት ዝያዳ መብርሂ ንምርካብ። ፍረ ዘለዎ ነገር ከይሓዘት ካብቲ ትካል ክትከይድ ኣይደለየትን። ደፊረ ዝኽብለኪ ዝኽእል ኣይኮንኩን። ምኽንያቱ ዝኣትውሉ ግዜ ብዙሕ ፍሉጥ ኣይኮነን። ሕጂ ኸኣ እሞ ምስዚ መገሻ ዝቐነይዎ ድኻም ስለ ዘለዎም ቀልጢፎም ኣይኣትዉን እዮም። እቲ ክኸውን ይኽእል እዩ ዝበለቶ ኣብ ምንጋር ነበረት። ዋይ፣ እንታይ ደኣለይ ዝገብሮ ጓለይ? ብኣገዳሲ ጉዳይ ክረኽቦም ደልየ ነይረ። ዝሓፍተይ፣ ዝገርመኪ ህጹጽ ካብ ሎሚ ዘይሓልፍ ጉዳይ እዩ ነይሩና። ሕጂ ድማ እንሀልኪ ክንራኸብ ኣይከኣልናን። ቅንዕና ስኒት ምስ ረኣየት፣ እቲ ዘጓነፋን ዝኾነቶን ኣብ ምንጋር ነበረት። ስኒት ሓጋዚታ ኮይና እያ ተሰሚዓታ። እሞ ደውልሎም እንዶ፣ ከም መደብኪ ድማ ትገብሪ ኣይመስለክን? ከም ዝቐደመ ይኸውን እዩ ዝበለቶ ሓሳብ ክትቅበል ትጽቢት ነበራ። ካልእሲ ይትረፍ፣ እቲ ዝኸውን ሓበሬታ ሂባ ክሳብ ዝሃለወት፣ ኣብ ካልእ ዕማማት እውን ደጋፊት ከም እትኸውን ከም ትሑዝ ክትወስዶ ኣብ ደንደስ ነበረት። ካልእ ኣማራጺ ክትህባ ድማ ወደኣቶ። ጽቡቕ እንዲኺ ዘለኺ፣ ሞባይሎም ግን ትሰርሕ የላን። ዝገርመኪ ክሳብ ሎሚ እውን ዓጽዮማ እዮም ዘለዉ። እዚ ድማ ኣብ ሻቕሎት ሸሚሙኒ ዘሎ። ስለዚ ሎሚ ዝገደፍኩ ገዲፈ ክረኽቦም እዩ ዘለኒ። ካልእ ኣማራጺ እውን ዘለኒ ይመስለንን። ክትማታእ ተሰምዐት። ኣብቲ ህሞት ዝያዳ ምርካብ ኣቶ ተፈሪ ጉዳይ ንብረታ እዩ ዘተሓሳስባ ነይሩ። እቲ ኩሉ ዝመጸ ንብረት ኣብ ኢዳ ከይኣተወ ተኣማሚና ምስኦም ክትቅጽል ኮነ ምስኦም ክትጓዓዝ ዘይሕሰብ እዩ ነይሩ። እሞ እታ ዝነበረት ክማራጺ እዛ ቴሌፎን እያ ነይራ። ንሳ ካብ ተዓጽወት ከኣ ተመሊስኪ ክትረኽብዮ ምፍታን ጥራይ ክትከውን ትኽእል እምበር፣ ካልእ መለሳ ዝኸውን ሓሳብ የብልናን። ካልእ ይሓይሽ ዝበልክዮ ፍልይ ዝበለ ሓሳብ እንተለኪ ግና፣ ንእግረ መንገድኺ ክትርእይዮ ይሓይሽ። ይሓይሽ እዩ ዝበለቶ ሓሳብ ከተናዲ መዓደታ። እወ፣ ከምኡ ክሓይሽ እዩ ዝመስል። ድሕሪ ምባላ ኣቐዲማ ክትሓቶ ዝነበራ እሞ ከም ዝረስዓቶ ዝተገንዘበትሉ ሕቶ ክትፍኑ ኣብ ምብጋስ ነበረት። ስምዕኒ እባ፣ ድማ በለት ካብ ዝጸንሓቶ ዝተረበሸ ስምዒት ወጺኣ ህድእ ኢላ። ኣበይ ዝሓፍተይ፣ እንታይ ኢኺ ክትብልኒ ደሊኺ? ስኒት ንምስማዓ ተዳለወት። መን እሞ ስምኪ? ናብ ስኒት ሰገረት። ከብዳ ድሕሪ ምርኣያ፣ ከተጣልሎ ዝነበራ ጉዳይ ምንባሩ ድሒሩ እዩ ተረዲእዋ። ስለዚ፣ ምስ ኣቶ ተፈሪ ዘለዋ ዝምድና ክትፈልጥ እዋኑ ምዃኑ ተረዲእዋ ነይሩ እዩ። ናይ ደሓን ደኣ ስመይ ክትፈልጢ ደሊኺ? ስኒት እውን ኣገባባ ስለ ዘጠራጠራ ነብሳ ክትስሕብን ክትጥንቀቕን ጀመረት። ክንላለ ስለ ዝደለኹ እየ። ኣዒንታ ጨምቲላ ኣብ ምክትታላ ነበረት። ኣብ ፈለማ ደሓን ዝኾነ ሓበሬታ ስለ ዝሃበታ ብቐሊሉ ትግርሃላ ኮይና እያ ተሰሚዓታ ነይራ። ድሒሩ ኣብ ዝተበገሰ ጉዳይ ግና ካብ ትጽቢታ ወጻኢ እናኸደ ይኸይድ ምንባሩ ባዕሉ ባይታ ይነግራ ነበረ። ክንላለ? ንምንታይ ዕላማ? ስኒት ትርር ክትብል ከም ትሓይሽ ተረዲኣ ገጻ ጸዊጋ ቀረበታ። ኣብ ምብጋሳ ዝረኣየትላ ኣቀራርባ ምስሉይ ምንባሩ ድሒራ ስለ ዘስተብሃለት ከይትድህለለላ ተጠንቀቐት። ኣቲ ሓፍተይ፣ እንታይ ደኣ ወሪድኪ ጓለይ ክንድዚ ትደርቂ? ምልላይ ዶ ይጽላእ እዩ? ከም ሕርቕ ኢላ ሓተተት ሳቤላ። ዕላማ ዘይብሉ ምስ ዝኸውን ዶ ይጽላእ እወ? ስኒት ብዝኾነ መንገዲ ኢዳ ክትህብ ኣይደለየትን። ካብኣ ብዝኾነ መንገዲ ከም ዘይትሰንፍ ከተርእያ ድላይ ነበራ። ዝሓፍተይ፣ ኣብ ሓሳብኪ ይቃወምን እየ። ክርዳእኪ ዘለዎ ግና ጽባሕ መሳርሕቲ ምዃንና ስለ ዘይተርፍ ኣጸቢቕና ክንላለ ግድን እዩ ነይሩ። ምኽንያቱ ኣብዚ ትካል ዘለኪ እጃምን ኣበርክቶን ክፈልጦ ይግባኣኒ ኮይኑ ስለ ዝተሰማዓኒ እየ። ክሳብ ሕጂ ተገዲሰ ክውከሰኪ ጸኒሐ። ስለዚ ሓደራ ብኻልእ ኣይትርኣይዮ። ምዃን ምስ ተሳእና ከይትጥርጥራ ብምባል ዝበለቶ እዩ። ዘረባ ምስ በዝሐ ካልእ ቃል ከይሞልቃ ክትጥንቀቕ ነይርዋ። ኣይትሰከፊ፣ ዝሕዘልኪ ኣይኮንኩን። እቲ ክትፈልጥዮ ዝደለኽዮ ሕጂ ሕተትኒ። ኣብዚ ግና ክርዳእኪ ዘለዎ ኩሉ ዝሓተትክዮ ይምለሰልኪ እዩ ማለት ኣይኮነን። ኣነ ድማ ከምኡ እየ ገይረ። እቲ ዝበሃል ኢለኪ እየ። ካብኡ ንላዕሊ ብዝመጽእ ሕቶ ግና ክምልሰልኪ ፈቓደኛ ኣይኮንኩን። መርገጺኣ ሓበረታ። ኣብ ዝኾነ ኩነት ዝቕየር ነገር ከም ዘየለ ርጉጽ ገይራ ኣብ ምንጋራ ነበረት። ጽቡቕ መርገጺ ዘለኪ ኢኺ ትመስሊ። ካብ ኩሉ ድማ እንታይ የሐጒስኒ መስለኪ? ከም ትሓስብ ንግዜኡ ኣስቀጠት። ትም ዘበላ ምኽንያት መእተዊ ሜላ ንምንዳይ ነበረ። ኣብ ቀዳማይ ካብ ተፈተነት ዳግማይ ክትፍትን ከም ዝሓይሽ ዝደምደመት እያ ትመስል። ስኒት እውን ንምስማዕ ተዳለወት። ካብ ዝቐደመ ዝሓሸላ ክትመጽእ ተተስፈወት። ኣዚኺ ሓያል ሰብ ኢኺ። ኣብዚ ሕጂ እዋን እሞ ድማ ኣብዚ ናትኪ ዕድመ ከይገረመኒ ኣይተረፈን። ጓል ምስ ምዃንኪ ድማ ኣመና ኣሐጒስክኒ። ክምስታ ኣብዝሐት። ይቕሬታ ግበረለይ ግን፣ ጓሎም ዲኺ? ካልእ ፈታሺ ሕቶ ሓተተት። ካብ ዝቐደመ ምሕጽንታ ዝተምሃረት ኣይነበረትን። ኣይኮንኩን። ካልእ ከይወሰኸት ኣሕጺራ መለሰትላ። እታ ምስኣ ዝነበረት ጓል ዕላማኣ ናብኣ ኮይኑ ተሰሚዕዋ። ኮይኑ ድማ ኣብ ኣሰራ ነበረት። ጥንስቲ ኢኺ ኸኣ። እንታይ እዋንኪ ደኣ ሰሊጥኪ ረኺብክሉ ጓለይ? በዓልቲ ሓዳር ዲኺ? ዘምጽኣ ጉዳይ ዘንጊዓ ናብታ ኣቐዲማ ዝረኣየቶ እሞ ግን ከኣ ዘየቕሰና ካልእ ጉዳይ ሰገረት። ዋእ፣ ይምልከተኪ ድዩ ኮይኑ? ኣዒንታ ኣፍጠጠት። ዝሓፍተይ፣ ስራሐይ ክገብር ዶ ብኽብረትኪ ክትወጽለይ? ስኒት ምስ ተወድኣ ዝበለቶ እዩ። ልዕሊኡ ምኻድ ሳዕቤን እምበር መለሳ ከም ዘይፈጥር ተረዲእዋ ነበረ። ኣነ እውን ሓሲበዮ ኣለኹ። ግዳ ከይረሳዕኪ፣ ሳቤላ መጺኣትኩም ነይራ በልለይ ኢኺ። ንኽድውሉለይ ድማ ኣጥቢቕኪ ንገርዮም ኢኺ። ሓራይ ዶ? ኣእጋራ ኣመራሪሓ ካብቲ ትካል ወጸት።